መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 6። ብዛዕባ ወለድን ውላድን። ቁጽሪ 1። ኣቱም ውሉድ፣ እዚ ቅኑዕ እዩ እሞ፣ ንወለድኹም ብጐይታ ተኣዘዝዎም። ኣቦኻን ኣዴኻን ኣኽብር፣ ጽቡቕ ክኾነልካ፣ ኣብ ምድሪ እውን ዕድሜኻ ክነውሕ፣ እዚ ተስፋ ዘለዎ ቀዳማይ ትእዛዝ እዩ። ኣቱም ኣቦታት እውን፣ ነቶም ውሉድኩም ብናይ ጐይታ ተግሳጽን ማዕዳን ደኣ ኣዕብይዎም እምበር፣ ኣይተኾርይዎም። ግዙኣትን ጐይቶትን። ቁጽሪ 5። ኣቱም ግዙኣት፣ ነቶም ብስጋ ጐይቶትኩም ሲ ብፍርሃትን ብምንቅጥቃጥን ብገርህነት ልብኹም ከም ንክርስቶስ ጌርኩም ተኣዘዝዎም። ከም ግዙኣት ክርስቶስ ኮንኩም፣ ነቲ ፍቓድ ኣምላኽ ካብ ልቢ እትገብርዎ ደኣ እምበር፣ ንሰብ ባህ ከም እተብሉ ብገጽ ርኤ ኣይኮነን። ንሰብ ዘይኮነስ ከም ንጐይታ ጌርኩም ብፍታው ተገዝኡ። ባርያ ኮነ ጭዋ ኮነ፣ ነፍሲ ወከፍ ሰናይ ዝገበረ ካብ ጐይታ ከም ዝቕበሎ ፍለጡ። ኣቱም ጐይቶት እውን ከምኡ ግበሩሎም። እቲ ጐይታኦምን ጐይታኹምን ኣብ ሰማይ ምህላዉ እሞ ኣብኡ ኣድልዎ ገጽ ከም ዘየልቦ ፈሊጥኩም ምፍርራሕ ሕደጉ። መንፈሳዊ ውግእ። ቁጽሪ 10። ብዝተረፈስ ኣሕዋተየ፣ ብጐይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይ ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ፣ ኩሉ ኣጽዋር ኣምላኽ ልበሱ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉ፣ ኩሉ ምስ ኣስለጥኩም እውን ደው ክትብሉስ፣ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስ ናይ እዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ። ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም፣ እሞ ምስ ናይ እዚ እውን ብኹሉ እናተጸመምኩም፣ ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ፣ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ፣ ብዛዕባኡ ብምውቃሕ እተኣሰርኩ ልኡኽ እየ እሞ፣ ከም ዝግብኣኒ ኮይነ ንምዝራብ ብእኡ ክተብዕ ጸልዩለይ። ናይ መወዳእታ ሰላምታ። ቁጽሪ 21። ግናኸ ንስኻትኩም ህልዋተይ ከመይ ከም ዘለኹ ምእንቲ ክትፈልጡ፣ ተቂቆስ እቲ ፍቑር ሓወይን ብጐይታ እውን እሙን ኣገልጋልን ኩሉ ክነግረኩም እዩ። ወሬና ምእንቲ ክትፈልጡን ልብኹም ክጸናናዕን እየ ናባኻትኩም ዝሰደድክዎ። ቁጽሪ 23። ሰላምን ፍቕርን ምስ እምነት ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስን ንኣሕዋት ይኹን። ምስቶም ንጐይታና የሱስ ክርስቶስ ብዘይሓልፍ ዘፍቅርዎ ኩሎም ጸጋ ይኹን።